سلام كمي تصنحو كبرات تخطاتلت نلوم عرب 13 مقابيت 2026 زتدالو حدش زيناتات حيزلكم قريبا لخو مكتتالكم يعدم فلما كندبتاتو حد إرتراو سدتنيا بريطانيا فرنسا كيسوغوغ ستوهابو وسانة زملكاتن تمال أباديس أبا وكيل إرترا زكايرو زتا زملكاتن بزعبا وقع إيران إسرائيل أمريكان قراب تاقرات إيران زلو حدش تمعبالتاتن زبلون كالي انزحبر زرزر زيناتات حيزنا لكم قريبنا لنا نچانلنا سابسكرايب بمقبار كساب مود أتاقتكاتلونا بخبرن عدماكم مجتاب كامن العلا مراح إيران كوينو كابز مرس اندحار نفلما أوان مجلس عبزهبالو زلو غزي نناي إيران حيلتات تسفاكه بنكالو نناي أمريكان إسرائيل وغنات كم زتنقق يقلص الله اتود 56 عامت بعل مزي اب إيران كابز نبرو بزح تمكرو زلوم سمز استمرصلو مخنيات إيران اب كبيت كوينات كلا دحر مسواعتنتا بو كتبيلو كحزاز خلن نتناي مخته اوان كقصلو زخل بمخانون يقلص الله اما لا ماكلام برا كوينات تباريو كم زلو زغلصو ناي تخباب منچتات ناي مجتباب سلطان ممصا نكوينات إيران كابز غفأ نابز حسامة كمعبلو تراي كم زخل يقلصو كم زلوون يتكاس ناي إيران آياتولا نزنبرا أبو حاويسكا سدرابيتو أما جمرتا كوينات بنا أمريكان إسرائيل متقعت دحر مقتالهم تك أبو أخوينو زلو مجتاب كمانا أبز حالة فساد استوان بنا أمريكا متقعت توقعو كم زقوسالة كقلت مصنحوون يحبار مجتاب كماني أبرس تيفي غريبو أبزهابو حيال مجلسي حجرا وحدنت إيران كرقاقس كسوعن كالله أب عالماو كتابا وسان ترازحز عالماو شنبقو مصابو هرمز نسالات إيران ساقطنا مفتار تعاسيو كسنح مخانو قاليسو أبتو زبان زركبا كلان مدبرات أمريكا بهتوس كعصوان لوم ويدما متقعت كوردو مخانو وسيقو حبيرو إيران مسكرابتا محزنت كتأمن انكلا أبتو زبا أبزركبا مدبرات أمريكا زفت متقعت كقصل مخانو كامني قاليسو أبستفلالي كفالات ناي إيران تحابرت جلتات كم زلو زحبر ناي مجتاب كماني مجلسي أبي منزركبو عتو جلتات أبقون إيران كوينام زسرحو زلو علاماتات مموقاسو وانت حبيرو الله كماني نوتا درو حيل إيران كمسكن كالله نمتقعت نايتن نبسن حيالان زبلا هاقرات زمكاتن غناوان زمكزالو نا إيران حيل دقيمو زنعاتو زرقاقس بمخانو موقس كم زقبو أزانة سرات حدش مراحي إيران أبتعت زخونا يكون كنتات إذا كم زيتهبون قاليسو الله إيران جانا ننوح وانات وانتخوانا نبسان مكل خالك تواقع ملو عغم كم زلوان بزي زخونا يكون نايدقا حيلة أبرس أن زوران متقعته كتمكت مخانا ونوسيخو حبيرو بسنك كوينات إيران واغانا دادنا وسخاب زخدل زلو اوان أبعدا قاتا ساعات ننوح وان زسعب سلواكهلو كم زخال زحبرو زلو منجتات دما بعالم درجة نايكو تباق أوس كيف التروان يتنققوا له بسنك كوينات إيران كبتا واغانا دادا بزر إلو زلو اوان واغانا دادا بزي مقراس إيكاير كم زلون أمريكا أوروبا غلا كفال إسيا برؤية تسألين كم زلو ونزحبر زلو خوينو أب حاسير جزي فليلو تنتزي مسيو واغانا دادا كابقوس أروسا كخاون كم زخلوان ناي تخباب وغاناتي قالسو بسنك كوينات إيران زقاتم زلو نوسن عقرقرن أب قمت بمئتاو سلام عالم كملس أمانقو هاقرا زتخكايد زيت ألب زلو أرسالي كان باباسات بفلاين أمريكان إسرائيل وغانات مسنا إيران سبسلطان زلازو بلا قاتامة كفت ترصوي عخوم زلو وانتا ناقيرو إيران أبلعلو قرابتا هاقرات كقاتم تسنحة ترقا متقعت حجون دو كم زي تبلو خطقالس انكالا أبلعلو بحارين زوصدتو حادش متقعت مهلاوان كتكاسن كالله سبب بنفرت إيران أبلعلو مساري جوماي متقعت موسادنوان ناي بحارين وقنات قاليس أمالو نتنا عالم مراخب زحالفلو مصابو حرمز كم مواقع حيزو مزلو ناي إيران منقستي كينات إيران دو زبل أمريكا بقرابتا قرازلوان كل المدبرات مستعاصو مخانوون نا إيران سمزي قلصو أبلعلي إيران متقعتا موسار زركبنا إسرائيل حيلتاتون حادشين معبلو متقعت مجمارو كفلت انكالو اتنا إسرائيل سرايت أبلعلي إيران سفيح معبلو متقعت كم زجمارة محبارو وني قلصالو نا إسرائيل متقعت نتعتا قرصي إيران كم كاند تارجيز وسدا كخون انكالو نا إيران حيلتات كساب زداخم اتمتقعت كقصل مخانوون نا إسرائيل وقنات محبارو ميقلاز إيران نقرابتا متقع حجوان كم زي قدفت أبز حبارو لزلو اوان أبلعلو ودبات عمانون متقعت مفز أما خقلس انكالو
ኣብ ወደብ ሳላሕ ኣብ ልዕሊ መኽዝን ነዳዲ ዓብ ባርዕ ዝፈጠረ መጥቃዕቲ ምፍጻማ ካብቲ ከባቢ ዝተረኸበ ሓበሬታ ይገልጽ። ድሕሪ እቲ ኣሰንባዲ መጥቃዕቲ ዖማን መራኽብ ካብቲ ከባቢ ክርሕቓን ምእታዊ ምውፃእ መራኽብ ንግዚኡ ዶ ኣቢለን ከም ዘለዋ ክግለጽ እንከሎ ናይ ኢራን መጥቃዕትታት ዘይጽቡይን ኣዝዩ ሓደገኛ ይኸውን ከም ዘሎ ብምሕባር እታ ሃገር ክትወስዶ ብዛዕባ ትኽእል ስጉምቲ ትምድብ ከም ዘላ እውን ትገልጽ። ኢራን ኣብ ልዕሊኣ ተኸሲቱ ዘሎ ድብዳባት ኣብ ዝቕጽለሉ ዘሎ እዋን ብናይ ቁጠባ መጥቃዕቲ ክትምልስ እንከላ እቲ ኩናት ክንዲ ዝቐጸለ ይቐጽል ነቲ ከባቢ ካብ ቁጠባዊ ዕቤት ሓኒቓ ክትሕዞ ከም ትኽእልን በቲ ሜላ ኣቢላ እውን ኣብ ልዕሊ ኣሜሪካ ጸቕጢ ክትፈጥር ከም ትኽእል ብዙሓት ይሰማምዑ። ኢራን ዝመደበቶ ናይ ነዳዲ ኩናት ክስዓር ምዃኑ ዝሕብር ዘሎ ናይ ኣሜሪካ ፕረዚዳንት ዶናልድ ትራምፕ ድማ ልዕሊ 30 ሃገራት ዝኸተማሉ ስምዒ ነዳዲ ከም ዘሎን በቲ ስምዒቱ እውን ኢራን ዝኣወጀቶ ነዳዲ ናይ ምሕናቕ ስጉምቲ ፍረ ከም ዘይህብን ነዳዲ ካብቲ ዝነበሮ እውን እንተኾነ ንታሕቲ ክወርድ ምዃኑ ገሊጹ ኣሎ። ኣብዚ ግዜ ዋጋ ነዳዲ ክድይብ ንቡር ምዃኑ ዝሕብር ናይ ኣሜሪካ ፕረዚዳንት ትራምፕ ኣብ እዋን ኩናት ዘጋጥም ምዃኑ ብምሕባር ነቲ ጸገም ንምፍታሕ ዝተወሰደ ስጉምቲ ዝነኣድ ምዃኑ እውን ወሲኹ ገሊጹ ኣሎ። ቀንዲ ተሳተፍቲ ኩናት ኢራን ዝኾኑ ናይ እስራኤል ሓይልታት ኣብ ልዕሊ ኢራን ዝወስድዎ ዘለዉ ሓደሽቲ መጥቃዕትታት ኣብ ቦትኡ እንከሎ ኣብ ልዕሊ ቤይሩት እውን ፍሉይ መጥቃዕቲ ምፍጻሞም ዝሕበር ኮይኑ ኣብ ልዕሊ ሊባኖስ ዝተወሰደ መጥቃዕቲ ሚሳኤላት ገና ይቕጽል ከም ዘሎ እውን ይገልጹ። ኣብ ልዕሊ 10 ቤት ጽሕፈት ሂዝቦላ መጥቃዕቲ ከም ዝፈጸመት ትገልጽ ዘላ እስራኤል ኣብ ናይ ትሕቲ ሰዓት መጥቃዕቲ ነቲ ስርሒት ከም ዝሰርሐቶ እውን ገሊጻ ኣላ። ሓይልታት እስራኤል ኣብዚ ቤይሩት ብዝፈጸሞ መጥቃዕቲ 7 ሰባት ከም ዝተቐተሉን 21 ከዓ ፎኪስን ከቢድን ጉድኣት ከም ዝበጽሖም ሚኒስተር ጥዕና ሊባኖስ ኣብ ዘውፅኦ መግለጺ ምሕባሩ ክፍለጥ ተኻኢሉ ኣሎ። ብኻልእ ዜና ኣብ ሕቡራት መሬት ዓረብ ከባቢ ጀበል ዓሊ ሓንቲ ኮንቴነር ጸዓነት መርከብ ተሃሪማ ቃጸሎ ምፍጣራን ነታ መርከብ ዝሃረማ ኣጽዋር እንታይ ምዃኑ ክፍለጥ ከም ዘይተኻእለ እውን ናይቲ ከባቢ ምንጭታት ይገልጹ። ዛጊድ ኣብቲ ኣብ መንጎ ኢራን ኣሜሪካን ዝካየድ ዘሎ ርብርብ ባሕሪ ኣብ ልዕሊ 13 መራኸብ መጥቃዕቲ ተፈጺሙ ከም ዘሎን ንባሕሪ ንምቁፅጻር ዝካየድ ዘሎ ከቢድ መጥቃዕትታት መልሰ መጥቃዕትታት ካብ ግዜ ናብ ግዜ ይውስኽ ከም ዘለዎን ወገናት ማእከላዊ ምብራቅ ይገልጹ። እዚ ከምዚ ኢሉ እንከሎ ኬሲ 135 ተባሂላ ትጥቀስ ናይ ኣሜሪካ ዓባይ ወተሃደራዊ ነፋሪት ኣብ ምዕራብ ኢራን ወዲቓ ምሕምሻሻ ተፈሊጡ ኣሎ። ኣብታ ኣጋጣሚ ክልተ ነፈርቲ ኣካል ናይቲ ሓደጋ ከም ዝኾናን እታ ካልአይቲ ብሰላም ክትዓልም ምኽኣላ እውን ዝግለጽ ኮይኑ ጠንቂ ናይ ምውዳቕ ይኹን ብዛዕባ ዝሞቱ ሰባት ዛጊድ ዝተባሃለ ነገር የለን። ኣብ ሰማይ ነዳዲ ኣብ ምምላእ ዝነበራ ክልተ ነፈርተ ከም ዝተጋጨዋን ሓንቲ ብሰላም ምዕላባን ሓንቲ ምብርዓና ዝምልከት መግለጽታት ክወፁ ጀሚሩ ከም ዘለዎን ብተወሳኺ ይሕበር። ብኻልእ ዜና ምስ እስራኤል ብምውሃድ ኣብ ልዕሊ ኢራን ወተሃደራዊ መጥቃዕቲ ዘካየድ ዘሎ ፕረዚዳንት ኣሜሪካ ዶናልድ ትራምፕ መራሕቲ እታ ሃገር ብምቕታሉ ከም ዝሕበንን ሎሚ ኣብ ልዕሊ መሪሕነት ኢራን ከቢድ መጥቃዕቲ ከም ዝፍጸምን ገሊጹ። እቲ ፕረዚዳንት ኣብ ማሕበራዊ መራኸብታት ገጹ ኣብ ዘርግሖ ጽሑፍ ንኣባላት ስርዓት ኢራን መቕታል ዓብ ክብሪ ብምባል ኣብ ቅትለቶም ሰብ ስልጣን ዝተጻወቶ ግደ መሪሕነቱ ንኢዱ መሻርክቲ ዘይብሉ ሓይሊ ደረት ኣልባ ኣጽዋር ኩሉ ግዜ ኣለና ሎማ ኣብዞም ብልሹዋት ሰባት እንታይ ከም ዘጋጥሞም ክትዕዘቡ ይኹን ብምባል ተወሳኺ መጥቃዕቲ ክህሉ ከም ዝኽእል ሓቢሩ። ብኻልእ ዜና ፈረንሳ ኣብ ኢራቅ ወተሃደራታ ከም ዝሞቱን ከም ዝቆሰሉን ገሊጻ ኣብ ኢራቅ ኣብ ዝርከብ ግዝኣት ኤርቤል ብዝተፈጸመ መጥቃዕቲ ሰብርቦ ነፋሪት ሓደ ወተሃደር ፈረንሳ ከም ዝሞተን ካልኦት ሓያሎ ኣባላት ሰራዊት እታ ሃገር ከም ዝቆሰሉ ፕረዚዳንት ፈረንሳ ኢማኑኤል ማክሮን ገሊጹ። ሰራዊት ፈረንሳ 6 ወተሃደራት ፈረንሳ ኣብቲ መጥቃዕቲ ሰብርቦ ነፋሪት ዝተፈጸመሉ ዞባ ጸረ ሽብር ስልጠና የካየዱ ከም ዝነበሩ ገሊጹ። እዚ ከምዚ ኢሉ እንከሎ ኣሜሪካ ነዳዲ ሩስያ ኣብ ዝገዝኣ ሃገራት ዝነበረ እገዳ ከም ዘልዓለት ተገሊጹ። ኣሜሪካ ነቲ ቅድሚ ሕጂ ሃገራት ነዳዲ ሩስያ ከይገዝኣ ዝኽልክል ዝነበረ እገዳ ከም ዘልዓለቶን እዚ ድማ ነቲ ምስ እስራኤል ኣንጻር ኢራን ዝገብሮ ዘሎ ኩናት ዘስኣቦ ቁጠባዊ ውጥረት ንምፍካስ ተወሰደ ስጉምቲ ከም ዝኾነ ተገሊጹ። ብመሰረት ዝሓድሽ ስጉምቲ ኣሜሪካ ሃገራት ድሮ ኣብ መራኽበን ኣብ ባሕርን ዝተጻዕነ ነዳዲ ክገዝኣ ክፍቀደለን ከም ዝኾነ ተገሊጹ። እቲ ግዝያዊ ውሳነ ኣብ እዋን ኩናት ዓለማዊ ዕዳጋታት ጸዓት ንምርግጋእ ዝተወሰደ ምዃኑ ጸሓፊ ገንዘብ ኣሜሪካ ስኮት ቤነት ገሊጹ ኣሎ። እቲ ስጉምቲ ንኣስታት ሓደ ወርሒ ማለት ክሳብ ዝመጽእ ሚያዝያ ክጸንሕ ትጽቢት ይግበር። ፕረዚደንት ኣሜሪካ ዶናልድ ትራምፕ ኣብቲ ሎሚ ዝሃቦ መግለጺ ሓድሽ ላዕለዋይ ሃይማኖታዊ መራሒ ኢራን ሙጅታባ ካማኒ ተሃሪሙ እዩ ብህይወት ግን ክህሉ ይኽእል ክብል ዝተዛረበ ኮይኑ ብዛዕባ እቲ ትማሊ ዝሃቦ መግለጺ ዝምልከት ትራምፕ ንዝቐረበሉ ሕቶ ክምልስ እንከሎ ብዙሕ እዮም ዝዛረቡ ንሱ እውን ከምኡ እዩ ዝዛረብ ዘሎ ንህልቆም ኢና ዘለና ድሕሪ ካልኣይ ኩናት ዓለም ከምዚ ሕጂ ጌርና ነቕጥቅጦም ዘለና ዓይነት ዝተሃረመት ሃገር የላን ኢሉ
ኤርትራ ምስ ኮሚሽን ቅርጽን ጸዓትን ሕብረት አፍሪካ ዘተ ከም ዘካየደት ተገሊጹ። ፈጻሚ ጉዳያት ኤምባሲ ኤርትራ በኢትዮጵያን ቋሚ ልኡክ ሕብረት አፍሪካን ቁጠባዊ ኮሚሽን አፍሪካን አቶ ቢንያም በርሀ ትማሊ ኣብ ሰዓታት ቅድሚ ፋዱስ ምስ ለራቶ ዲሞ ተዋጎ ኮሚሽነር ትሕተ ቅርጽን ጸዓትን ሕብረት አፍሪካ ኣብ ቤት ጽሕፈት ተቐቢሉ ከም ዘዘራረባን ኣብ መንጎ ኤርትራን ኮሚሽን ትሕተ ቅርጽን ጸዓትን ሕብረት አፍሪካ ኣብ ኣገደስቲ ጽላታት ናይ ምትሕባር ተኽእሎታት ዘተ ከም ዝተኻየደ ተገሊጹ። ኣብታ ኣጋጣሚ ኮሚሽነር ሌራቶ ሙተባጋ ናይ ኣተገባብራ ቀዳምነት ዝወሃቦም መደባት ትሕተ ቅርጽ ሃገረ አፍሪካ ንምቅልጣፍ እትገብሮ ጻዕሪ ሰፊሕ መግለጺ ንፈጻሚ ጉዳይ ኤምባሲ ኤርትራ በኢትዮጵያ ሰፊሕ መግለጺ ሂባ። ቤት ፍርዲ ኤርትራዊ ስደተኛ ካብ እንግሊዝ ናብ ፈረንሳ ከይስጎግ አጊዱ። ዳኛ ላዕለዋይ ቤት ፍርዲ ብሪጣንያ ሓደ ኤርትራዊ ግዳይ ዘይሕጋዊ ምስጋር ሰባት ብሓይሊ ናብ ፈረንሳ ምምላስ ንሓደጋ ከቃልዑ ይኽእል ዝብል ስክፍታታት ድሕሪ ምርዓሉ ናብ ፈረንሳ ከይምለስ አጊዱ። ብመሰረት ፈረንሳን ብሪጣንያን ኣብ ጥቅምቲ 2025 ዝተሰማምዕዎ ሓደ ከኣቱ ሓደ ይወፅእ ዝብል ውጥን ሓደ ኤርትራዊ ናብ ፈረንሳ ከም ተሰጎጎ ይዝከር። እቲ ዮናስ ብዝብል ክጥቀስ ዝሓተተ መንእሰይ ንመደበር ዜና ቢቢሲ ኣብ ዝሃቦ ቃል ኣብ ዝተናውሐ ሃገራዊ ኣገልግሎት ኣብ ዝነበረሉ እዋን ብሰንኪ እምነቱ ኣድራዕ ከይወርዶ ብምስጋእ ካብ ሃገሩ ክሃድም ከም ዝተገደደ እቲ መደበር ዜና ጸብጺቡ። ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል። ኣብ ዝቕጽሉ ዝፍነው ዜናታት በቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም።